عزوز سلام تنبصحكم زخبركم تعزبتي كما يتوعلون اللوم روع شمونت تطرق أترس تدالو زينا ومسنا حزنا لكم قريبنا لنا نمكتها لكم بخبر زعدم إرمياس قبرلو عليه بقدامنت أرستاتو مسمر تسني حجر ناب درجة قطران مسجارو يسرحلو همامته أب مدرخة وتلقو بوليتيكال لمعاتنا توكيرو كسرح مخانو قليتو أب كتما حجاز نكلتا 253 زيقاتات المنبر زخون مريت تعديلو إيران قبل علي أبي عراق زركب معسكر سراويت أمريكا مدكعت مسارتها كايدا الشباب أب كتما غاريسا نايكينا بذكروا مدكعتي 4 سبات تقتلهم لعلميتن سبع عن سبا زسافرت نفارت يكرين أب إيران وديقات حمشيشا أب زرزراتو مسمر تسني حجر ناب درجة قطران مسجارو يسرح كم زلو تغليصو وكيل إرنا أمانيل تصفاي زدالو صبصاب فرتنا عندهم كتقربيا 110 كيلومتر صرجع تسني حجر ناب درجة قطران ممعبالو بهاجراو كوبانيا بدو حافشاو هنت اسرح تجميرو كم زلو ابت كوبانيا حلاف بروجكت زوباغاش باركا اتو يعقب ولد هيمانوت نيرين حبيروم ات كوبانيا نتعمام نمسلات كاب 2017 جميرو بكرامات تبالاشو كفالاتو خصقن دحر مصناح اما فارق 2019 نتسرح ناي موداتا ملكو نمتحز بمولا عقم تبغيسكم زلو اتو يعقب وسخ غليصوم كاب تسناي كساب من حجر زلو 110 كيلومتر ازي بتي حمد زلو خناتات كساب حجي كله بس احنا لنا مالتي حجي كن نقطران دلو كوينو زلو كاب تسناي كساب قولوج زلو نقطران دلو كوين الله مالتي بزحجي زلنا يعوان تمسرح يغصل لي زلو سلازي انت خالق تعريفنا زلو من الباش كاب قولوج لمن حجر زلو قال يترفنا الله مالتي تي ناي حمد قداي ناي مكفاح قداي الله ناي كالو قدايات الله ازي كن بلكع تقرص نايتي ناب قطران زبصح قرصي حيزو تزازي من الله مالتي حجي خاب حجن دحريت ناب قطران ناب تبيس كورس ناب قطران قصنا نخيز زلنا اتزهنت زلو صرجع قلنا 10 متر مخانو بمتقاس دما بتقلالا 65 ناشتون ماكولوتن دندلات كنوص مخانوم نزن متغبار كا اخل عقم سبن ماشينرن توافيركم زلو ابريهم قال عبيت بنتوتات قال حصر زبونو فوردتات زلو غينو بقام كساب صان حمشتن زخون بنتوتات لنا مالتي ناي عقم سب بطعم صبو يزلو مالتي مزعا ماشينير اندحر خوينون از بروجكت زي عاطيقو زلو ماشينري نزبوتازي اوخلي نتسرح زمرح زلو انجنير حسن محمود بوغنو ات مسمر ام محبر قطباو منبابرو حزبين زلو اگداسنت بمتقاس ات ناي قطران مسرح تدراغي كونت خونه ات مسمر بقصالي بمروص حمد مدلدالات كغبرولو مصنحون ناغلغلوت تصرغيا زوعل حمدن صصرن ابقربا بمركابون اسالطو تسرح حغاز مخانو حبيروم تي غفحناي تصرغيا ابتي لعلي ويتي اسفالتي ب10 تنت بخلتي ويدز زلويو حجي ابتعت تجمر كلها ككمت عمقاتي تبوتا نتزرقحه بدحريو بتسلو مسرات صبابه تصرغيا اب 10 تنت كلتي اسفالتي كودايتي مدب زلو مالتي تي تكالكا حمد تريد الله تسرح يقصلو له مالتي بعبيون ابز بوتا قدم حج انتاي نيرو تصقم ناي ماتيريال زي حمد نريد لنا ناي صقم نيرو حج جن ابزا سعزيا نزي سيلكتد ماتيريال وي مروص حمد كارخيبنا سلازلنا خا بتعمي صرغيا صبو يخيدالو كاب قولوج نينو جميركا بزياده تي صرغيا بتعمي بكرامات تبلاشي سلازنبري بزح صقانا تخايداو مالتي حجي تبلاشا فورديتات نيرن كبابي 3 فوردي مس قولوج حويس كعباي بنتولا بماي تشرشيرون تبلاشي نير مالتي حجي نسو تصقينو اتي فورديتات بحزبن سراويتن زلون بماشينري بكيلا عمكا بدو تحجزو كا اتي صقانا تخايد مالتي እንደገና አሁን እቲና ሐመድ ቦታታት ካብ ጎሉ ኘነው ዘለውን ተበላሺ ስለዝነበረ እሱውን ጽጋና ተኻይድሉ ማለት እዩ طلبات جويان مملا كريشر تتخيلا نتفتاتات السلاسل كم زلاز حبرعاتو تخلو والدو بوغنوم معالتاوي كساب 5 متر كيب جويا كم التفري عبزوان زدمان معالات تصرقيا زوعل 4 عينتات جويا يفر كم زلو قليتوم
ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ 2020 ኣብ መድረኻዊ ተልእኾ ፖለቲካን ልምዓትን ኣተኪሩ ክሰርሕ ምዃኑ ብ45 ጥሪ ኣብ ሳዋ ኣብ ዘቃንዑ ኣኼባ ገሊጹ። ካብቲ ማሕበር ንዝተረኽበ ሓበሬታ ብምውሃድ ዝተዳለወ ጸብጸብ ኣሎ። ሙሴ ብኽሮጽን ክቕርቦ እዩ። ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ 2020 ኣብ መድረኻዊ ተልእኾ ፖለቲካን ልምዓትን ኣተኪሩ ክሰርሕ ምዃኑ ብ45 ጥሪ ኣብ ሳዋ ኣብ ዘቃንዑ ኣኼባ ገሊጹ። ኣብዚ ኣብ 2019 ኣብ ምሕያል ብቕዓት መንእሰያት ኣተኪሩ ዝተሰላሰለ ስራሕትን ዝተረኣየ ድኽመታትን ዝተገምገመሉ ብደረጃ ሃገር ዝተኻየደ ኣኼባ ናይ 2020 ውጥን ስራሕ እውን ተሓንጺጹ። ኣብ ዝቐረበ ጸብጻብ ፖለቲካውን ማሕበረ ቁጠባውን ንቕሓት መንእሰያት ኣብ ምብራኽ ዝተኻየዱ ናይ ውዳበ መደባት ብቕዓት መንእሰያት ክም ንምባል ዝተወደቡ ሞያዊ ስልጠናታትን ዝተራሕቡ ዕድላትን ተራን ኣበርክቶን መንእሰያት ኣብ ሕብረተሰብ ንምዕዛዝ ዝተሰላሰሉ ስራሓት ተራን ተሳታፍነትን ኮምን መሻርክትን ኣብ ሕቶ መንእሰያት ንምዕባይ ክካየድ ጸንሐ ውህድ መደባት ኣበርክቶ ኣብ ወጻኢ ዝነብሩ ኤርትራውያን መንእሰያት ኣብ ሃገራዊ መደባት ብምሕያል ዝተሳለጠ ዕማማት ጽልዋን ሽርክነትን ማሕበር ኣብ ዞባውን ሃገራውን ጉዳያት ንምዕባይ ዝተዓመ መደባት ብእወታ ተገምጊሙ። ማሕበር ብተወሳኺ ምስ ሃገራዊ መደባት መኸተን ልምዓትን ተሳንዩ ዝወፀን ክሳብ 2021 ዝዝርጋሕን ኣቐዲሙ ናይ ዝሓንፀጾ ናይ 5 ዓመት ስትራቴጂያዊ ውጥን ስራሕ ገምጋም 3 ዓመት ብምክያድ ንዝመጽእ 2 ዓመት ምስቲ ኣቲናዮ ዘለና ተስፉ መዋእል ተቓኒ ክስራሕሉ ተወሲኑ። ብዘይካዚ ማሕበር ኣብ 2020 ኣብ ምሕያል ውዳቤታትን ብቕዓት መንእሰያትን ተታሒዙ ኣብ ዘሎ መደባትን ተራ መሻርክትን ድሕሪ ዘካየዶ ዘተ ኣብ 2020 ኣብ ፖለቲካውን ልምዓታውን መድረኻዊ ተልእኾ ብኣተኩሮ ክሰርሕ ኣብ ምርድዳእ በፂሑ። ኣቦ ወንበር ማሕበር ኣቶ ሳላሕ ኣሕመዲን ኣብ ዘስምዖ ቃል ተተግቢሩ ዘሎ ዕማማት ሳላዊ ውህድን ንጡፍን ተሳትፎ መሻርክትን መንእሰያትን ምዃኑ ብምጥቃስ ፍረ ሓያል ቃልስን ጽንዓትን ዝኾነ ሓድሽ መዋእል ንመንእሰይ ወለዶ ዘሰኩሞ ሓላፍነት ከቢድ ምዃኑ ብምጥቃስ ብሓያል ወንን ናይ ስራሕ መንፈስን ንዝዓበየ ዕማም ክብገስ ጸዊዑ። ኣብ ከተማ ሓጋዝ 253 ዜጋታት ክነብሩሉ ካብ ዝጸንሑ ግዝያዊ ቦታ ቋሚ መንበሪኦም ናብ ዝሰርሕሉ ከባቢ መሬት ተዓዲሎም ኣካይዲ ስራሕ ምምሕዳር ንኡ ዞባ ሓጋዝ ኣቶ ተክለ ሃይማኖት ሙሳኤል ነሪን ኣብ ዝሃቦ ሓበሬታ በቲ ኣብ 2 እብረ ዝተሰለሰለ መደብ ፈለማ ን191 ኣብቲ ካልኣይ እብረ ድማ ን62 ነበርቲ መሬት ከም እተዋህበ ገሊጹ። እቲ ዝተዋህበ መሬት ኣብ ምዕራባዊ ሸነኽ ከተማ ሓጋዝ ኣብ ዝተጸንዐን ሙሉእ ርእሰ ውጥን ዝተዳለወሉን ቦታ ምዃኑ ክፍለጥ ተኻይሉሎ። ኣማሕዳር ዞባ አንሰባ ኣቶ ዓሊ መሐሙድ ብመሃንዲሳት ናይቲ ዞባን ካልኦት ኣካላት ተሰንዩ እቶም ዜጋታት ንዝነብሩሉ ዝነበሩን ዝዓደልዎ ቦታታትን ድሕሪ ምዕዛብ ዝጎደለ ማሕበራዊ ኣገልግሎታት ንምምላእ ምስ ዝምልከቶም ኣካላት ተመያይጡ። መሬት ዝተዓደሉ ዜጋታት ብወገኖም ዝቕመጥሉ ዝነበሩ ከባቢታት ምቹእ ከም ዘይነበረ ምጥቃስ ንዝተወሰደ ስጉምቲ ሞጊሶም ኣብ 1993 ሰውጥን ዝወፀላ ከተማ ሓጋዝ ኣስታት 20,000 ነበርቲ ኣለዋ። እዚ ከምዚ ኢሉ እንከሎ ኣማሕዳር ዞባ አንሰባ ኣቶ ዓሊ መሐሙድ ኣብ ዲጋ ሓሽፍራይ ብምብጻሕ ሒዛቶ ብዛዕባ ዘላ ማይን ኣብቲ ከባቢ ዘሎ ዕድላት ሕርሻዊ ልምዓትን ብኪላታት መብርሂ ተዋሂብዎ። ኣብ ዞባ ደቡብ ንኡስ ዞባታት ማይመነ እምነ ሓይልን ማይ ዓይንን ሸፈነ ወፍሪ ክታበት ፀረ ሕማም አንቅፂ ልዕሊ 98 ሚታዊት ከም ዝበፅሐ ተገሊጹ። ኣብቲ ካብ 15 ክሳብ 30 ታሕሳስ ዝተኻየደ ወፍሪ ኣብ 151 ነቁጣታት ካብ 1 ዓመት ክሳብ 30 ዓመት ዘዕድሚዮም ዜጋታት ክኽተቡ እንከለዉ ንትሕቲ 5 ዓመት ዘዕድሚዮም ቆልዑ ድማ ቫይታሚን ኤ ከም ተዓደለ ተሓቢሩ። ኣብ ዘይምቹእ ከባቢታት ዝተደኮነ ዓርታት ምብፃሕ ብድሆ እኳ እንተነበረ ኣብቲ ወፍሪ ዝተሳተፉ ሞያዋን ነቲ ብመካይን ክብጻሕ ዘይክእል ቦታታት ብመፅዓኛ ተሓጊዞም ከም ዝዓመምዎ ክፍለጥ ተኻይሉሎ። ኣብ ዞባ ደቡብ ወፍሪ ክታበት ሕማም አንቅፅን መዕደል ቫይታሚን ኤን ካብ ኣስታት 7 ቆምቲ ትካላትን 1230 ግዜያዊ ነቁጣታትን ከም እተኻየደ ዝረኸብናዮ ሓበሬታ የረድእ። ኣብ ንኡስ ዞባ ሽዕብ እትርከብ ማእከል ጥዕና ሕፅረታታ ብምልኡ ዝሓሸ ኣገልግሎት ትህብ ከም ዘላ ተሓቢሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ዜናዊ ገብረ ድንግል ሓሊፉ ዝረአ ዝነበረ ሕፅረት ውሱን ዓይነታት መድሃኒት ፍታሕ ከም ዝረኸበ ፀገም ኣምቡላንስ ከም እተፈትሐ እኹል ናውትን ክኢላታን ላቦራቶሪ ብምውዳዱ ድማ ቅድሚ ሕጂ ንመርመራ ተባሂሉ ናብ ካልእ ቦታ ዝግበር ዝነበረ መገሻታት ከም ዘብቅዕ ገሊጹ። ተወፋይነት ሞያውያንን ኮሚተ ጥዕና ዓድን ኣብ ምውሓስ ጥዕና ዜጋታት ብሓፈሻ ኣብ ምክትታል ጥዕና ዓድን ዕሸልን ድማ ብፍላይ ዓብይ ኣስተዋፅኦ ከም ዘለዎ ዝሓበረ ነርስ ዜናዊ ኣብታ ማእከል ዝረአ ጻዕቂ ንምጉዳል ህዝቢ ብቐረባ መሰረታዊ ኣገልግሎት ሕክምና ንኽረክብ ኣብ ገድገድን ቲሉክን ሓደስቲ ነቁጣታት ጥዕና ንምስራሕ መደብ ከም ዘሎ ኣፍሊጡ። ብዝተኻየደ ጎስጓሳትን ኣስተምሮታትን ጎዳእቲ ልምታትን ባህላዊ ፍወሳን ኣዝዩ ከም ዝነከየ ዝጠቐሰ ነርስ ዜናዊ ነፍሰ ጡራት ቅድመ መሕራሰን ኣብ ጥቓ ሕክምና
ክቐርባ ዝተገብረ ጎስጓሱን እወታዊ ውፅኢት ይርከብዎም ዘሎ ኣረዲዩ ተገልገልቲ ኣብ ዝሃብዎ ሓበሬታ ደቂ ኣንስትዮ ብዘይ ሓገዝ ክኢላ ኣብ ገዛ ምሕራስ ከም ውጉዝ ኣብ ዝጥመተሉ ደረጃ ተበፂሖ ከም ዘሎ ሞት ነብሰ ጾራት ኣብ ግዜ ሕርሲ ነበረ ከም ዝኾነ ድሕሪ ምግላጽ ንዝረኽብዎ ዘለው ጥዕናዊ ኣገልግሎት ሞጊሱ ዝኸበርኩም ተዓዘብቲ ስዕቡ ዝቐርብ ኣህጉራዊ ዜና እዩ ኢራን ኣብ ልዕሊ ማዓስከራት ሰራዊት ኣሜሪካ ኣብ ኢራቅ መጥቃዕቲ ሚሳይላት ኣካይዳ ሻምቱ ወልደ ተወሳኺ ጸብጸብ ኣሎ ከም መልሰ ግብሪ ናይቲ ኣሜሪካ ኣብ ከተማ ባግዳድ ብዘካየደቶ መጥቃዕቲ ሰብ ኣልቦ ነፈርቲ ዝተቐትለ ኢራናዊ ጀነራል ቃስም ሱሌማኒ ሓለዋ ሰውራ ኢራን ናብ ልዕሊ ኣብ ኢራቅ ዝርከብ ክልተ ወተሃደራዊ ማዓስከራት ኣሜሪካ ተኸታታሊ መጥቃዕቲ ሚሳይላት ኣካይዱም እቲ ሎሚ ለይቲ ዝተኻየደን 12 ባሊስቲካዊ ሚሳይላት ዘጠቓለለ መጥቃዕቲ ኣብ ኢርቢልን አልአሳድን ንዝርከብ ማዓስከራት ሰራዊት ሃገሩ ዕላማ ዝገበረ መንባሩ ዝሓበረ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ልዕሊ ህይወት ሰብ ይኹን ንዋት ብዛዕባ ዝወረደ ጉድኣት ዝሃቦ መግለጺ ዛጊት የለን ሚኒስትሪ ጉዳያት ወጻኢ ኢራን ኣብ ዘውፅኦ ጋዜጣዊ መግለጺ እቲ ስጉምቲ መልሰ ግብሪ ናይቲ ኣሜሪካ ብልዕሊ ጀነራል ሱሌማኒ ዝፈጸመቶ ሽበራዊ ክብል ዝተቐሶም ምቕንጻል ምዃኑ ብምግላጽ ምስ ኣሜሪካ ኩናት ንምቕስቃስ ተባሂሉ ዝተወስደ ከም ዘይኮነ ኣነጺሩም ብዛዕባ እቲ መጥቃዕትን ሃገሩ እትወስዶ መልሰ ግብርን ጋዜጣዊ መግለጺ ክህብ ትጽቢት ዝግበረሉ ፕሬዚደንት ዶናልድ ትራምፕ ኢራን ናይቲ ኣብ ልዕሊ ጀነራል ቃስም ሱሌማኒ ዝተወስደ ስጉምቲ መልሰ ግብሪ ምስ እትህብ ሃገሩ ልዕሊ 50 ዓላማታት ኢራን ከም እተጥቅዕ ከጠንቅቕ ጸኒሑም ቀንዲ ሃንዳስ ወተሃደራዊ ምንቅስቓሳት ኢራን ኣብ ዞባ ማእከላይ ምብራቕ ከም ዝነበረ ዝንገረሉ ጀነራል ሱሌማኒ ኣብ ልዕሊ ኣሜሪካውያን ዲፕሎማስኛታትን ረብሓታት ኣሜሪካን መጥቃዕትን ምፍጻም ይንቀሳቐስ ምንባሩ ዝኸሱ ሰብ መዛ ኣሜሪካ ኣብ ልዕሊ ብዝተወስደ ስጉምቲ እቲ ሓደጋ ከም እተወገደዮም ክገልጹ ቐኒዮም መንግስቲ ኢራን ድማ ኣብ ልዕሊ ኣብ ቅትለት ወተሃደራዊ ኣዛዚ ኢድ ዝነበሮም ዘየናሕሲ መልሰ ግብሪ ከም ዝህብ እዩ ከጠንቅቕ ቀኒዩ ክልቲአን ሃገራት ናብ ዝሰፍሐን ብቐሊል መፍትሒ ዘይርከቦን ወተሃደራዊ ረጽሚ ከይኣትዋ ዝሰጋእ ሓያል ሃገራት ኣሜሪካን ኢራንን ተወሳኺ ስጉምቲ ካብ ምውሳድን ተኽተኽ መግለጺ ካብ ምውፃእን ክሕየባየን ክጽውዓ ጸኒሐን እዚ ከምዚ ኢሉ እንከሎ ፈደራላዊ ቤት ጽሕፈት ሲቪል አቪዬሽን ኣሜሪካ ናይ ህዝባዊ መጓዓዝያ ነፈርቲ ሃገሩ ብኽሊ ኣየር ወሽመጥ ዓረብ ኢራን ኢራቅ ስዑድያ እስራኤልን ካልኦት ሃገራት ትዞባን ከይበራ ዝኽልክል ተሪር መጠንቀቕታ ኣውፅዮም ብዘይካዚ ዋጋ ነዳዲ ኣብ ዓለማዊ ዕዳጋ ብልዑል መጠን ብምውሳኹ ኣብ ኣህጉራዊ ቁጠባዊ ምንቅስቓስ ዝህልዎ ጽልዋ ብቐሊል ዝግመት ከም ዘይኮነ ይሕበር ኣሎም ኣብ ሶማል ዝንቀሳቐስ ሽበራዊ ጉጅለ አልሸባብ ምስ ሶማል ኣብ ዘዳውብ ክፋል ኬንያ ኣብ ትርከብ ከተማ ጋሪሳ ብዘካየዱ መጥቃዕቲ ሓደ ህፃን ዝርከቦም 4 ሰላማዊ ሰባት ከም እተቐትሉ ንመግለፂ ሰመዝ ኬንያ ምጥቃስ ማዕከና ዜና ብሸውዓተ ጥሪ ኣቃልሕን እቲ መጥቃዕቲ ብቐንዱ ኣብታ ከተማ ንዝርከብ ናይ ኣገልግሎት ቴሌኮሙኒኬሽን ታወራት ዓላማ ዝገበረ መንባሩ ሰመዝ ጸጥታ ኬንያ ሓቢሮም ኣርታት ፖሊስ ብዝወሰድዎ ቅልጡፍ መልሰ ግብሪ ክልተ ካብቶም ኣጥቃዕቲ ከም እተቐትሉን ሓያሎ ተፈንጃሪ ከም እተማርኸን እቶም ሰመዚ ወሲኾም ገሊጾም አልሸባብ ብሰንበት 5 ጥሪ ኣብቲ ምስ ሶማል ዘዳውብ ዞባ ላሙ ኣብ ልዕሊ ዝርከብን ሰራዊት ኣሜሪካ ዝግልገለሉ ማዓስከር ሓይሊ ባሕሪ ብዘካየዱ መጥቃዕቲ ሰለስተ ወተሃደራት ኣሜሪካ ከም እተቐትሉን ወተሃደራውያን ነፈርትን ሄሊኮፕተራትን ከም ዝዓነዋ ዝተቐሱ ጸብጻባት እቲ ሽበራዊ ሓይሊ ካብ ዝሓለፈ ወርሒ ታሕሳስ ኣትሒዙ ኣብ ኬንያ ዘካየዱ መጥቃዕትታት ኣዛይድዎ ከም ዘሎ ይሕብሩ ከም መልሲ ግብሪ ናይዚ ኣሜሪካ ተወሰኽቲ ኣባላት ሰራዊት ናብ ኬንያ ኣዋፊራ ምህላዋ ቤት ጽሕፈት ምክልኻል ማለት ፔንታጎን ብ6 ጥሪ ኣፍሊጡ ኣሎ ዋንነት ዩክሬን ምዃና ዝተገልጸት ቦይንግ 737 ዝዓይነታ ነፋሪት ኣብ ኢራን ወዲቓ ብምሕምሻሻ ልዕሊ 170 ተሳፈርታ ብምሉኦም ሞይቶም ክኾኑ ዘሎ ተኽእሎ ልዑል ምዃኑ ይገዋሕ ኣሎ እታ ነፋሪት ሎም ወጋሕታ ካብ ከተማ ጠህራን ካብ ዝርከብ ኣህጉራዊ ማዕረፎ ነፈርቲ ኢማም አልኹመኒ ድሕሪ ምንቃላ ዛጊት ጠንኩ ብዘይተፈልጠ ምኽንያት ነዊሕ ከይተጓዕዘት ወዲቓ ከም እትሓምሸሸት ተሓቢሩ ብመሰረት ጸብጸባት ሲቪል አቪዬሽን እታ ነፋሪት ካብ ከተማ ጠህራን ናብ ከተማ ኬቪያ ክትበርር ነቒላ ነይራ ምውዳቕ ናይታ ነፋሪት ምስቲ ኢራን ሎም ለይቲ ኣብ ልዕሊ ኣብ ኢራቅ ዝርከብ ማዓስከራት ኣሜሪካ ዘካየደቶ መጥቃዕቲ ሚሳኤል ምትእሳር ኣለዎ ድዩ የብሉን ዛጊት ዝሕብር ዝኾነ መግለጺ የለን ፕሬዚደንት ደቡብ ኮርያ ሙን ጃኢን ምስ ሰሜን ኮርያ ዘሎ ዝምድና ምምሕያሽ ኣዝዩ ኣድላይ ምዃኑ ከም ዘሎ እዚ ክውን ምግባር ድማ ናብ ፒዮንግያንግ ብምኻድ ምስ ፕሬዚደንት ኪም ጆን ኡንን ካልኦት ላዕለዎት ሰመዝ ናይቲ ሃገርን ርክባት ከካይድ ድሉ ምዃኑ ኣፍሊጡ
ፕሬዚደንት ሙን ኣብ ናይ ሓድሽ ዓመት መደሩ እቲ ዝምድናታት ንምምሕያሽ ኣብ 2018 ዝተበገሰ ዲፕሎማሲያዊ ጻዕሪ ኣብ 2019 ከምቲ ትጽቢት ዝተገብረሉ ዘይምግስጋሱ ዘሕዝን ምዃኑ ገሊጹ ብዘይካዚ ኣብ መንጎ ኣሜሪካን ሰሜን ኮርያን ተበጊሱ ዝነበረን ኣብዚ ሕጂ እዋን ኸርዚዙ ዝርከብን ዲፕሎማሲያዊ ምንቅስቓስ ዳግማይ ንምብርባር ኣብዚ ሓድሽ ዓመት ሃገሩ ልዑል ጻዕሪ ከተካየድ ምዃኑ ኣረድዩ ካብ ዶባት ክልቲአን ሃገራት ንሸነኽ ሰሜን ኮርያ ዝርከብ ሓባራዊ ኢንዱስትሪያዊ ማዕከል ኬሶንግ ዳግም ንምብርባር ህንጸት ንኽልቲአን ሃገራት ዘራኽብ መስመር ባቡርን ካልእ ስግረ ደቡባዊ ምትሕባርን ክውን ንምግባር ዝካየድ ዘሎ ጻዕሪ ካብ ቀንዲ ዓላማታት መንግስቲ ሰሜን ኮርያ ኣብዚ ሓድሽ ዓመት ምዃኑ ፕሬዚደንት ሙን ኣነጺሩ እንተኾነ ግን ደቡብ ኮርያ ዲፕሎማሲያዊ ዝርርብ ዳግማይ ንምብርባር ንዘቕረበቶ ጻውዒት ሰሜን ኮርያ ክትነጽጎ ብምጽናሓ እዚ ሓድሽ ጻውዒቱን ሰማዓይ ክረክብ ዘሎ ተኽእሎ ትሑት ምዃኑ እዩ ዝሕበር ዘሎ ሰሜን ኮርያ ኪም ጆን ኡን ሃገሩ ኣብዚ ሓድሽ ዓመት ኣቋሪፃቱን ዝነበረት ፈተነ ኒኩሌር ኣጽዋር ዳግማይ ብዝሓየለ መልክዑ ክትቅጽሎ ምዃና እያ እንተገለጸ ምስ ምምሕዳር ፕሬዚደንት ትራምፕ ክካየድ ንዝድለ ዲፕሎማሲያዊ ዝርርብ ዝኸውን ባይታ ግን ከም ዘሎ እዩ ኣሚቱ በዚ ድማ ጉዳይ ሓውስ ደሴት ኮርያ ሓደገኛ ኣንፈት ሒዙ ከም ዝርከብ ይግለጽ ኣብ መወዳእታ ኣብ ሜክሲኮ ካብ 2006 ንድሓር ምስ ጋር ዘይሕጋዊ ኣጸፋርስ ብምትእሳር 60,000 ሰባት ከም እተሰወሩ ተገሊጹ ሻምተ ወልደ ዘዳለዎ ዜናዊ ጸብጻብ ፍሩትና ዓንዶም ከተቕርቦ እያ መንግስቲ ሜክሲኮ ኣብ 2006 ኩናት አንጻር ኣብ ዘይሕጋዊ ምስጋር ዕጸፋርስ ዝነጥፉ ጉጅለታት ገበነኛታት ካብ ዘበግስ ንድሓር ብውሕዱ 60,000 ዜጋታት ሃገር ብዘይድሃይ ከም እተሰወሩ ሓድሽ መጽናዕቲ ኣፍሊጡ መብዛሕትኦም ዳሃዮም ጠፊኡ ዝርከብ ኣብ ክልል ዕድመ 15 ክሳብ 30 ዓመት ዝርከቡ ክኾኑ ከለዉ ልዕሊ 74 ሚእታዊት ካብኦም ድማ ደቂ ተባዕትዮ ምዃኖም እቲ መጽናዕቲ ሓቢሩ ኣብ ዝሓለፈ ዓመት ጥራይ 5,000 ሰባት ብዘይድሃይ ከም እተሰወሩ ዘረጋገጸት መጽናዕታዊ ጸብጻብ ብውሕዱ 31,000 ድማ ምስ ምስግጋር ዘይሕጋዊ ዕጸፋርስ ብዝተኣሳሰር ገመናት ከም እተቐትሉ ኣነጺሩ ምክትል ጸሓፊ ጉዳይ ሰብኣዊ መሰላት ሜክሲኮ ካብ 2018 ንድሓር ጥራይ ኣብ ዝተፈላለያ ከተማታት ሃገር ኣብ ዝተገብረ መርመራታት ካብ ዝተረኽበ ጋህስታት 124 ሬሳታት ከም እተረኽበ ኣፍሊጡ እዚ ኣሃዚ ኣብ ዞባ ደቡብን ማእከላይን ኣሜሪካ ኣብ ዝተኻየደ ዕልዋ መንግስታት ግጭትን ሕድሕድ ካልእ ግጭታትን ካብ ዝተመዝገበ ቁጽሪ ብዘይድሃይ ዝተሰወሩ ዝበዝሐ ምዃኑ ጸብጻባት ይጠቕሱ ኣብ ጓቲማላ ንልዕሊ 36 ዓመታት ኣብ ዝቐጸለ ግጭት ሕድሕድ ብውሕዱ 40,000 ሰባት ኣርጀንቲና ካብ 1976 ክሳብ 1983 ብወተሃደራዊ ውልቀ መላኽነት ኣብ ዝተመርሓትሉ ድማ ልዕሊ 40,000 ዜጋታት ብዘይድሃይ ከም እተሰወሩ መዛግብቲ ታሪኽ ይሕብሩ መንግስቲ ሜክሲኮ ንንጥፈታት ጉጅለታት ገበነኛታት ንምቕጻይ ዘካየዶ ጻዕርታት ብዘይፍረክ ፈሽል ምጽንሑ ዝሓበሩ ጸብጻባት ምስታ ቀንዲ ዕዳጋ ዘይሕጋዊ ዕጸፋር ዝኾነት ኣሜሪካ ኣብ ምትፍናን ከም ዘእተዎ ይፍለጥ ምምሕዳር ፕሬዚደንት ትራምፕ ዋሕዲ ዘይሕጋውያን ስደተኛታትን ዘይሕጋዊ ዕጸፋርስን ንምግታእ ንዶባት ክልቲአን ሃገራት ብመንደቕ ንምግራዱ ውጥን ምውጽኡ ዝፍለጥ ኮይኑ ዛጊት ግን ፊናንሳዊ ደገፍ ክረክብ ብዘይምኽኣሉ ከም ዘይተዓወተ ይፍለጥ ይኹን እምበር ሜክሲኮ ነቲ ዋሕዚ ንምግታእ ስጉምቲ ምስ ዘይትወስድ ምምሕዳር ፕሬዚደንት ትራምፕ ኣብ ልዕሊ እትዋት ንብረት ሜክሲኮ ሰፍ ዘይብል ወሰኽ ቀረጽ ክውስኽ ምዃኑ ኣብ ዝሓለፈ ዓመት ድሕሪ ምጥንቃቑ መንግስቲ ሜክሲኮ ናብ ዶባት ክልቲአን ሃገራት ሰራዊት ከም ዘዋፈረ ይዝከር ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ናይ ስራሕ መዓልቲ